ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ናይ ፈለማ ናይ ወርልድ ቱር ውድድር ናይዚ ሓድሽ ናይ ውድድር ዓመት ሳንቶስ ቱር ዳውን ኣንደር ሰሉስ 20 ጥሪ ብናይ ፕሮሎግ ናይ ውልቂ ናይ ግዜ ውድድር ፈሊሙ። ኣብዛ ናይ ቅድመ ውድድር መድረኽ ተቐዳደምቲ ኣብ ከተማ ኣደላይደ ዝተኻየደት 3.6 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር እዮም ኣካይዶም። ኣብ መወዳእታ ኣብ ዝተለክዐ ግዜ ድማ ኣባል ብሪጣንያዊት ጋንታ ኢኒዮስ ሳሙኤል ዋትሶን ንውድድሩ ብ4 ደቂቕን 16 ካልኢትን ብምዝዛም ዕዉት ፕሮሎግ ሳንቶስ ቱር ዳውን ኣንደር ኮይኑ። ወዲ ጋንቱ ንቢንያም ግርማይ ኣባል NSN ብሪጣንያዊ ኢታን ቬርኖን ብንኡስ ካልኢት ተበሊጹ ካልኣይ፣ ኣባል ሬድ ቡል ቦራ ሃንስግሮ ላውረንስ ፒቸ ድማ ብኽልተ ካልኢት ድሒሩ ሳልሳይ ተርታ ሒዙ። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል ሞቪስታር ናትናኤል ተስፋጽዮን ብ24 ካልኢት ድሒሩ መበል 118፣ ኣባል ሊደር ትሬክ ኣማኑኤል ገብረ እግዚኣብሄር ድማ ብ35 ካልኢት ድሒሩ መበል 139 ተርታ ሒዙ። ዕዉት ፕሮሎግ ሳሙኤል ዋትሶን ብ4 ደቂቕን 16 ካልኢትን ብዝኾነ ግዜ ኣብ ቀዳማይ መድረኽ መሪሕነት ናይዚ ውድድር ሒዙ ክብገስ እዩ። ኢታን ቬርኖን ብሓንቲ ካልኢት ድሒሩ ካልኣይ፣ ላውረንስ ፒቸ ብሰለስተ ካልኢት ድሒሩ ሳልሳይ ተርታ ሒዙ ኣሎ። ናትናኤል ተስፋጽዮን ብ25 ካልኢት ድሒሩ መበል 118፣ ኣማኑኤል ገብረ እግዚኣብሄር ድማ ብ36 ካልኢት ድሒሩ መበል 139 ተርታ ሒዙ ኣሎ። ብጋንታ ሬድ ቡል ቦራ ንኢኒዮስን ዩናይትድ ኣራብያን ኤምሬትስን ኣኸቲላ ቀዳመይቲ ኮይና ክትመርሕ ጀሚራ ኣላ። ሳንቶስ ቱር ዳውን ኣንደር ረቡዕ 21 ጥሪ ብቀዳማይ መድረኹ ኣብ ዝቕጽለሉ ተቐዳደምቲ 120 ኪሎ ሜተር ዝርሕቀታ ውድድር ከካይዱ እዮም። ኣሽሓት ኣለዉ ንዓኻ ዝኽተሉ። ኣብ ሃገረ ህንዲ ንፈለማ ግዜኡ ኣብ ምክያድ ዝርከብ ፑነ ግራንድ ቱር ሰሉስ ብቀዳማይ መድረኹ ኣብ ዝቐጽለሉ ሻምፒዮን ኣፍሪቃ ኤርትራዊ መርሃዊ ቅዱስ ራብዓይ ተርታ ብምሓዝ ውድድሩ ምስ ቀዳሞት ሓሙሽተ ዛዚሙ። ኣብዛ መድረኽ ተቐዳደምቲ ካብ ሙሉሺ ተበጊሶም ኣብ ሃቬሊ ዝተዛዘመት 82.2 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ድማ ኒውዚላንዳዊ ሉከ ማድጉወዩ ቀዳማይ ኮይኑ ተዓዊቱላ። ቤልጁማዊ ኣርነ ሳንትን ግሪኻዊ ጊዮርጊስ ቦክላስን ድማ ካልኣይን ሳልሳይን ተርታ ክሕዙ እንከለዉ፣ መርሃዊ ቅዱስ ስዒብዎም ራብዓይ ተርታ ሒዙ ሕንጻጽ ረጊጹ። ፑነ ግራንድ ቱር ረቡዕ 21 ጥሪ ብካልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 105 ኪሎ ሜተር ዝርሕቀታ ውድድር ከካይዱ እዮም። ንኣፍሪቃ ኩላ ትሕጎስ እያ ዘላ። ዝኸበርኩም ተኸታተልቲ ሲኔማ ሰመረ፣ ካብዚ ቀጺልና ካብቲ ዝሓለፈ ሰንበት ድሕሪ ሽዱሽተ ኣዋርሕ ናብ ስሩዕ ንጥፈታቱ ዝተመልሰ ቅድድም ብሽክለታ ዞባ ማእከል ዝተዓዘብናዮም ገለ ተርእዮታት ከነካፍለኩም። ቀዳማይ፣ ፌደሬሽን ቅድድም ብሽክለታ ዞባ ማእከል ብሰንኪ ቴክኒካዊ ጸገም ኢሉ ዝገለጾ ምኽንያት ንመንፈቕ ዝኣክል ውድድራት ብሽክለታ ከይሰርዐ ድሕሪ ምጽናሕ፣ ሰንበት 18 ጥሪ ብወግዒ ናይዚ ዓመት ውድድሩ ፈሊሙ ኣሎ። እዚ ፌደሬሽን ዝሓለፈ ዓመት እውን ብተመሳሳሊ ኣብ ፋልማይ ናይ ስራሕ ግዜኡ ብበዳህነቶምን ብዝሽፍንዎ ርሕቀትን ማዕረ ምስ ሻምፒዮን ኤርትራ ዝመሳሰሉ ውድድራት ብምስርዑ ተመስጊኑ እዩ ስርሑ ጀሚሩ። ኣብዚ ሓድሽ ናይ ውድድር ዓመት ድማ ናይ ዝሓለፈ ዓመት ጸዓቱ መሊሱ ጀሚርዎም ዘሎ ውድድራት ቀጻልነት ከልብሶም ይግባእ። ካልኣይ፣ ጽባቐ ኣስመራ ኣብ ሰንበት ብዝተፈላለዩ ጎደናታታ ዝሓልፍ ውድድራት ብሽክለታ እዩ። ኣስመራ ሰንበትን ቅድድም ብሽክለታን ክልተ ገጽ ናይ ሓንቲ ሳንቲም እንተተባህለ ኣጋንኖ ኣይከውንን። ድሕሪ ሽዱሽተ ኣዋርሕ ጽርግያታታ ውድድራት ዘአንገደት እዛ ከተማ፣ ውድድራት ብሽክለታ ናብ ንቡር ንጥፈታቶም ምምላሶም ናፍቖታ ዘውጸት እንክትመስል፣ ጥዑም ሙቐት ትልግስ ጸሓይን ንክቱር ጸሓያ ዘህድእ ዛሕልን ኣጣሚራ ንኣፍቃሪ ቅድድም ብሽክለታ ተቐቢላቶ። ሳልሳይ፣ ፕሮፌሽናላት ተቐዳደምቲ ጽባቐ ዝፈጠሩሉ ውድድር። ውድድራት ብሽክለታ ዞባ ማእከል ድሕሪ ነዊሕ ኣዋርሕ ናብ ንቡር ንጥፈታቶም ኣብ ዝተመልስሉ ዕለት፣ ተቐዳደምቲ ዘርኣይዎ ቁመና ኣብ ውድድር ዝጸንሑ ደኣ እምበር፣ ሽዱሽተ ኣዋርሕ ዝኣክል ካብ ጸወታ ርሒቖም ዝጸንሑ ይመስሉን እዮም። ኣብዚ ናይ ፈለማ ውድድር ናይዚ ዓመት ፕሮፌሽናላት ተቐዳደምቲ ኣባል ኣስታና ሄኖክ ሙሉብርሃን፣ ኣባላት ኢስታንቡል ቲም ሻምፒዮን ኤርትራ ናይ ግዜ ውድድር ትሕቲ 23 ዓመት መዋእል ግርማይን ሻምፒዮን ኣፍሪቃ ትሕቲ 23 ዓመት ዓወት ኣማን ናብ ጀርመናዊት ጋንታ ባይክ ኤድ ንኽጽንበር ጉዳዩ ኣብ መስርሕ ዝርከብ ናሆም ኤፍሬም ምስ ጀርመናዊት ጋንታ ካንዮን ንምጽዋት ፌርማኣ ዘንበረት ሻምፒዮን ኤርትራ ሞናሊዛ ኣርኣያን ኣብዚ ውድድር ዘርኣይዎ ብሉጽ ጸወታ ካብቲ ናይዚ ዓመት ናይ መጀመርያ ውድድር ብጽቡቕ ብጽቡቕ ስፖርታዊ መንፈስ ክፍልም ምኽንያት ዝነበሩ እዮም። ህላውነት እዞም ፕሮፌሽናላት ተቐዳደምቲ ኣብዚ ውድድር ነቶም ናይ ውሽጢ ዓዲ ተቐዳደምቲ ብቕዓቶም ንኽፍትሹን እንተጽዒሮም ኣሰሮም ስዒቦም ኣባላት ዓበይቲ ናይ ደገ ጋንታታት ክኾኑ ከም ዝኽእሉ ኣብነት ብግብሪዮም ኮይኖሞም ውዒሎም። ራብዓይ ብሽክለታ ዞባ ማእከል ሓንቲ ካብ ከዋኽብቲ ተቐዳደምቱ ኣሰናቢቱ። ፍርያት ዞባ ደቡብ ኣባል ጋንታ ዓራግ ብምዃን ኣደናቒ ዘቤታውን ኣህጉራውን ዓወታት ኣብ ምምዝጋብ ዝጸንሐት ሞናሊዛ ኣርኣያ ካብዚ ዓመት ጀሚራ ምስ ጀርመናዊት ጋንታ ካንዮን ክትጻወት ክተማሚራ ኣላ። ኣብ ዝቕጽሉ መዓልታት ንሓዳስ ጋንታ ብወግዒ ትጽንበራ ሞናሊዛ ኣብዚ ናይዚ ዓመት ናይ መዳለዊ ውድድር ናይ ውልቂ ተቐዳዳሚት ኮይና ብምእታው ብሉጽ ጸወታ ኣርኣያ ናይ መወዳእታ ውድድር ኣካይዳ። ንኣፍቀርቲ ቅድድም ብሽክለታ ብሓፈሻ ንደገፍታ ድማ ብፍሉይ ኣመስጊና ምስ ሓዳስ ጋንታ ኣብ ቱር ደ ፍራንስ ናይ ደቂ ኣንስትዮ ዝኣመሰሉ ዓበይቲ ውድድራት ተሳቲፋ ታሪክ ክትሰርሕ ዘለዋ ክቱር ድሌት ገሊጻ። ሓምሻይ ኣገናዕ ኣባላት ቀዳማይ ረድኤት። ተቐዳደምቲ ካብ ውድድር ርሒቖም ብምጽንሖም ኣብዚ ናይ መዳለዊ ውድድር ዝነበሮም ክቱር ናይ ምዕዋት ድሌት ኣብ ግዜ ቅጽበታዊ ውድድር ዘርኣይዎ መውደቕቲ ዘሰነዮ ሓያል ሹኳ ማዕረ ክንደይ ንዓወት ሃሪፎሞ ምጽንሖምን ዓወት ብምምዝጋብ ርእሰ ተኣማንነቶም ኣበሪኾም ነዛ ዓመት ክጅምርዋ ዝነበሮም ክቱር ባህጊ ዘንጸባረቐ እዩ። ኣብ ውድድራት ጁኒየር ደቂ ተባዕትዮን ዓበይቲ ደቂ ኣንስትዮን ኣብ ግዜ ቅጽበታዊ ውድድር መውደቕቲ ተቐዳደምቲ ኣጋጢሙ እዩ። ኣባላት ቀዳማይ ረድኤት ምስ ኣምቡላንሶም ኣብ ተጠንቀቕ ብምጽንሖም ንተቐዳደምቲ ክብእስ ካብ ዝኽእል መጉዳእቲ ኣናጊፎም ቅልጡፍን ብቑዕን ሕክምናዊ ሓገዝ ክረኽቡ ሞያዊ ግዴትኦም ብምጽዋቶም ሞሳ ይግብኦም። ሻድሻይ ኣብዚ ናይ መዳለዊ ውድድር እቲ ኣሰካፊ ዝነበረን ኣፍቀርቲ ቅድድም ብሽክለታ ድማ ተቓውሞኦም ክገልጹ ዝተሰምዕሉን ፍጻመ እቲ ውድድር ዝወሰዶ ንውሓት ግዜ እዩ። ኣብቲ ውድድር ሰለስቲኡ ውድድራት ማለት ናይ ጁኒየር ደቂ ተባዕትዮ፣ ናይ ሲኒየር ደቂ ኣንስትዮን ደቂ ተባዕትዮን ውድድር በበይኑ ሰዓት እዩ ተኻይዱ። ብሓፈሻ እቲ ውድድር ሰዓት 4 ድሕሪ ቀትሪ እዩ ናይቲ ዕለት ንጥፈታቱ ወዲኡ። ሰንበት ድሕሪ ቀትሪ ኣፍቃሪ ስፖርት ድሕሪ ምዝዛም ውድድራት ብሽክለታ ገሊኦም ናብ ስድራ ቤታዊ ግዜ፣ ገሊኦም ድማ ኩዕሶ እግሪ ንምዕዛብ ናብ ስታድዩም ቺቾሮ ዘቕንዕሉ እዋን እዩ። ብዘይካዚ ተቐዳደምቲ ብጸሓይ ቀትሪ ምስ ናይ ጽርግያ ረስኒ ከተወዳድሮም ካብ ኣወንታውነቱ ኣሉታውነቱ ዝዓቢ ብምዃኑ ኣብ ቀጻሊ ፌደሬሽን ቅድድም ብሽክለታ ዞባ ማእከል ውድድራቱ ኣቐዲሙ ዝውድኣሉ መንገዲ እንተዝፈጥር ንኹሉ ወገን ዝጠዓመ ምኾነ። ሻውዓይ ካብ ዝመጽእ ወርሒ ጀሚሩ ሃገራዊት ጋንታ ብሽክለታ ኤርትራ ተሳትፎም ኣህጉራውያን ውድድራት ክጅምሩ እዮም። ንሃገራዊት ጋንታ ኤርትራ ክመርሑ ዝምዘዙ ኣሰልጠንቲ ናይ ዞባ ማእከል ተቐዳደምቲ ኣብ ውድድር ብዘይምጽንሖም ከም ምኽንያት ኣቕሪቦም ኣብ ደገ ኣብ ተዛማዲ ውድድራት ንዝጸንሑ ተቐዳደምቲ ክመርጹ ይኽእሉ እዮም። ከምኡ እንተገበሩ እውን ብሳይንሳዊ መረዳእታ ቅኑዓት እዮም። ይኹን ግን እዞም ናይ ውሽጢ ዓዲ ተቐዳደምቲ ካብ ውድድር በኺሮምሉ ኣብ ዝጸንሑሉ እዋን ኣብ ጽዑቕ ናይ ልምምድ እዋናት ደናጉኦም ክስሕሉ ብምጽንሖም ኣሰልጠንቲ ሃገራዊት ጋንታ ኣብ ምርጫኦም ናይ ውሽጢ ዓዲ ሕውስ እንተበሉ ዝጽላእ ኣይኮነን። ሻምናይ ኣብ ዝሓለፉ ዓመታት ብደረጃ ዞባ ማእከል ኮነ ብደረጃ ሃገር ኣብ ዝካየዱ ውድድራት ካብቲ ኣሰካፍን ንመጻኢ ሻቕሎት ዝፈጥር ዝነበረ ተርእዮ ዘገምታዊ ጉዕዞ ደቂ ኣንስትዮ ተቐዳደምቲ እዩ። ኣብ ገለ ኣጋጣሚታት ደቂ ኣንስትዮ ተወዳደርቲ ብሰንኪ ዘገምታዊ ጉዕዞአን ክዕወታሉ ዝግብአን ሽልማት ክሳብ ምስራዝ ተበጺሑ እዩ። ኣብዚ ናይ ሰንበት ውድድር ካብቲ ፍሉይ ተርእዮ ደቂ ኣንስትዮ ተቐዳደምቲ ዘንጸባርቖ ንተዓዘብቲ ኮነ ንኣካየድቲ ዝመሰጠ ውድድረን ኣካይደን። እዘን ተቐዳደምቲ ኣብቲ ውድድር ክሳብ 37 ኪሎ ሜተር ኣብ ሰዓት ተጓዒዘን። ተቐዳደምትና ካብ ጸቕጢ ኣሰልጠንተን ነጻ ኣብ ዝኾናሉ እዋን ካልእ ርሕቀት ክሽፍና ዝኽእላ ተቐዳደምቲ እየን። ኣሰልጠንቲ ደቂ ኣንስትዮ ተቐዳደምቲ ብግደኹም ንመጻኢ ናይዘን ተቐዳደምቲ ቀዳምነት ሂብኩም ካብ ናይ ጉርሒ ጸወታ ኣውጺኹም ንኣፍቀርቲ ቅድድም ብሽክለታን ተቐዳደምትኹምን ዘዕግብ ጸወታ ከርእያ ተራኹም ክትጻወቱ ይግባእ። ታሽዓይ ወፈያታት መልክዖም ከይቀየሩ ንግትኣዮም። ወፈያ ከምቲ ዝድለ ኣይተወግዓሉን ደኣ እምበር ካብቲ ደፋኢ ሓይሊ ንዕቤት ብሽክለታ ኤርትራ ካብ ዝጽውዑ ረቋሒታት እቲ ሓደ እዩ። እቲ ቀደም ኣስተውዕል ተቐዳዳማይ ብጸወታኻ ዝተሓጎሰ እከለ እከለ ቀዳማይ እንተወጺኻ በጊዕ፣ ምሳሕ፣ ድራር፣ ገንዘብ ወዘተ ኣወፊልካሎ ይበሃል ነይሩ። ኣብ ወፈያ ስሙ ክለዓል ዝሰምዐ ተቐዳዳማይ ነቲ ዝተኣትወሉ መብጽዓ ተፈጻሚ ንምግባር ተወሳኺ ሓይሊ ደሊቡ እዩ ንኽዕወት ዝወዳደር ነይሩ። ሎሚ ሎሚ ግን ዘወፍዩ ስድራ ቤት ኮነ ዓርኪ መሓዛ ናይ ዓወት ቅድመ ኩነት ከየቕረቡ ንሓደ ተቐዳዳማይ ኣብ ውድድር ጥራይ ብምህላዉ ከወፍይሉ ይረኣዩ ኣለዉ። እዚ ድማ ተቐዳደምቲ ንወፈያ ክብሉ ተወሳኺ ሓይሊ ደሊቦም ዓቕሞም ካብ ምዕባይን ብሉጽ ጸወታ ካብ ምርኣይን ዝድርት ኮይኑ ይረኣየካ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ።